بسم الثلاثي بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك بسم آب وولد ومنفس قدوس أحد أملاك آمين. سلام لولو እግዚአብሔር አምላክ ምስ ኩላትኩም ይኹን ከመይ ውዒልኩም ኣነ ልዑል እግዚአብሔር ይመስገን ሰናይ ውዒለ ከምቲ ኣነ ሰናይ ዝወዓልክዎ ድማ ሰናይ ውዒልኩም ክትኮኑ በዓልቲ ምሉእ ተስፋ እየ እምበር ናይ ልማዓንቲ ሓንፅር ዛንታና ድማ ፍቕሪ ብፍቕሪ ኣይትመርዐ እንታይ ደኣ ብፍልጠትን ርድኢትን ቁኑዕ ባህርን መምርሕን እምበር ብዙሓት ሰባት ፍቕሪ ብምንታይ ይጅምር እምበር ብኸመይ ይቕፅል ኣይፈልጡን። እዚ ድማ ብስምዒት ባህግን እምበር ብርድኢት መምርሕን ስለ ዘይኸዱ እዩ። ብዙሓት ሰባት ሲንግል ንክኾኑ እዮም ዝፋቐሩን ዝመርዐውን ኣብ ነዊሕ ትዕቢተይን መፅናዕተይንን ዝበዝሑ ብሓሳብ ዘለዉ ሰብ ሓዳር ካብ ናይ ሲንግል ንላዕሊ ፅምዋን በይናውነትን ኣለዎም። ውሕዳት እኳ ኣይኮኑን እዮም ግዚኦም ኣብ ምርዳእ መቀላል ኢኻ ምምልላስ ህድእ ኢልካ ምቁር ዕላል ምዕላል ሕጉስ ኢልካ ምስ ሓዳርካን ደቅኻን ምምሳይ ትእክብ ኢልካ ብሓንሳብ ምግቢ ምብላዕ መፅሓፍ ምንባብ ምፅላይ ምፅናዕ ምምኻር ዘሕልፍዎ ንብዙሓት ሓዳር ምንጪ ደስታ ዘይኮነ ድማ ከምዚ ዓይነት ልምዲ ስለ ዘይብሉ እዩ። ዝበዝሑ ከፍ ኢሎም ቴሌቭዥን እናርኣዩ በቲ ኣብቲ ቴሌቭዥን ዝመፅእ ዘራፋይ ወይ ተዋሳይ እዮም ዝዛረቡ። ክዳኑ ክፅብቕ ክዳና ክፅብቕ ከምዚ እዩ ኢሎም ከምዚ እያ ኢሎማ ወዲ እዚ ዓዲ እዩ ጓል እዚ ዓዲ እያ እናበሉ ወይ ንሱ ወይ ንሳ የውርዩ ሓንዲኦም ድማ ይሰምዑ። ውሕድ እዩ ሕማቕ ልምዲ ካብ ገፁ ሰጊሩ ፅቡቕ ልምዲ ከማዕብል ዝፅዕር ንኣብነት ናይ ሓሜታን ወረን ህልኽን ቴሌቭዥን ንምርኣይ ሕማቓት ልምድታት ሰጊጉ ብሓንሳብ ቁም ነገር ከምኡ ድማ ልቦና ዘለዋ ዘንሰሓቕን ምዝራብን ህድእ ኢልካ ምርድዳእን ምምያጥን ምንባብን ዝኣመሰሉ ልምድታት ከማዕብል ዝፅዕር ክንደይ ሰብ ፍቕሪ እንታይ እዩ ሓዳር እንታይ እዩ ሂወትከ እንታይ እያ ኢሉ ዝሓትት መፅሓፍ ዘንብብ ዘፅንዕ ብሓሳቡ ዘሰላስል እመነኒ ዘይተመርመረ ሂወት ክትነብር ብቑዕ ኣይኮነን ክትነብሮ ብቑዕ ኣይኮነን። ብዙሓት ፍቕሪ ይኹን ሓዳር ምስ ረኸብዎን ምስ ጀመርዎን ኣሰልቻዊ እናኾኖም ዝመፅእ ብርድኢት ብፍላጥ ብልቦና ስለ ዘይኣትዎን ስለ ዘይርድእዎን እዩ። እዚ ድማ ስልችውን ዘይዕውትን ሓዳር ጥራይ ዘይኮነ ስልችውን ዘይዕውትን ሂወት ከም ዝነበሩ ይገብሮም። ጥበበኛ ሰለሙን ቤት ሳላ ጥበብ ይሃንፅ ሳላ ምስ ትበዓል ከዓ ይፀንዕ። ክፍልታት ቤት ሳላ ፍልጠት እዩ ክብርን ፅቡቕን ዘበለ ኩሉ ጥሪት ዝመልእ ጥበበኛ ሰብ ብርቱዕ እዩ ኣእምሮ ዘለዎ ከዓ ሓይሉ ይፀንዕ። እምበኣርሲ ብጥበብ ተመሪሕኻ ተዋጋእ ደሓን ከዓ ብምብዛሕ መኸርቲ እዩ ይብል። ክንደይ ሰብ እዩ ንሓዳሩ ንሂወቱ ንቤቱ ብጥበብ ዝሃንፅ ብምስትውዓል ድማ ዝፀንዕ። ጥበብ ማለት ናይ ምስማዕ ናይ ብልቦና ምዝራብ ኣብ ስቕ ክትብሎ ዝግበአካ ስቕ ናይ ምባል ክእለት ቁጥዓኻ ምቁፅፃር ሃዲእኻ ንነገራት ምፍታሕ ኣብ ኩረኻ ንነዊሕ ዘይምፅናሕ ወዘተ እዩ። ምስትውዓል ማለት ንትገብሮም ትዛረቦም ትውስኖም ትጓዓዞም ተኸድኖም ተዘውትሮም ናበይ ከብፅሑን እዮም እንታይ ውፅኢት ክህቡን እዮም ኢልካ ኣንዊሕኻ ምሕሳብን ንተግባራትካ ወትሩ ምፍታሽን እዩ። ፍልጠት ማለት ብዛዕባ ትገብሮምን ትመርሖምን ዘለካ እንታይ ትፈልጥ እዩ። ንኣብነት ብዛዕባ ሓዳር ቆልዑ ምዕባይ ብዛዕባ መንፈሳውነት ስነ ልቦና ስነ ኣእምሮ ሳይኮሎጂ እንታይ ትፈልጥ ምንታን ከይፈለጥካኸ እንታይ ወፍርታትን ፃዕርን ተካይድ። ስለዚ ቤትካ ክትሃንፅ ከም ናይ ምስማዕ ብልቦና ምዝራብ ኣብ ስቕ ከተብሎ ዝግበአካ ስቕ ምባል ቁጥዓኻ ምቁፅፃር ንነገራት ብህድኣት ምፍታሕ ናይ ዝኣመሰሉ ጥበብ ምስ ዝህልወካ ክተጥሪ ምስ ትፅዕር እዩ። ቤትካ ክትሃንፅ ትገብሮም ትዛረቦም ትውስኖም ትጓዓዞም ትኸደኖምን ተዘውትሮምን ኣዝኻ ምስትውዓል እዩ። ቤትካ ብኽቡር ዘበለ ነገር ክትመልእ ፍልጠት ብዛዕባ ሓዳር መንፈሳውነት ልቦና ኣተዓባብያ ቆልዑ ሳይኮሎጂ ዝኣመሰሉ ከድልየካ እዩ። እዚኦም እንተለካ ብሱል ኣተሓሳስባ ሒዝካ ስለትዋጋእ ኣብ ሓዳርካ ስራሕኻ ቅርርብካ ርእሰ ተኣማንነትካ ፅቡቕ ባህርኻን ጠባይካን ሓፍ ኢልካ ክትወፅእ ኣይትፅገምን። ብዙሕ ፅቡቕ ምኽሪ ትሰምዕን ትሓተትን ተፈትሽን ተኾይንካ ድማ ኩሉ ግዜ ኣብ ድሓንን ኣብ ሰላምን ክትነብር ኢኻ።
ቃል ኪዳን መጽዋዓ እዩ። ባህርን ጠባይን ድማ ናይ ቃል ኪዳን ኣጓዓዝትን ፈጸምትን እዮም። ናይ ሎሚ ሓፂር